ሰላም፣ ከመይ ትውዕሉ ክቡራት ተኸታተልትና? ንሎሚ ሰሉስ 11 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ምክትታልኩም ዝዕድም ማክዳ ሓጎሴ። ቀንዲ ነጥብታቱ ከቐድም። ትማሊ ብዝተገብረ መርመራታት 84 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 32 ድማ ተፋንዮም። ኣብ ዞባ ዓንሰባ ተወዳደርቲ ስፖርታውያን ንምፍራይ ብዕቱብ ክስራሕ መዘኻኸሪ ቀሪቡ። ኣብ ደቡባዊ ቀይሕ ባሕሪ ብስርሓት ላኻ ዝሰልጠና ደቂ ኣንስትዮ ተመሪቐን። ቻይና ንካዛኪስታን ኣድላይ ደገፍ ንምግባር ድልውቲ ከም ዘላ ነጺራ። ዝሓለፈ 7 ዓመታት እተን ዝለዓለ መጠን ዋዒ ዝተመዝገበለን ምንባረን ተገሊጹ። ሰሜን ኮርያ ባሊስቲክ ሚሳይል ክኸውን ከም ዝኽእል ዝተገልጸ ፈተነ ኣካይዳ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመርን ማእከላት ዞባታት ማእከል፣ ደቡብ፣ ደቡባዊ ቀይሕ ባሕርን ዓንሰባን ብዝተገብረ ናይ ላቦራቶሪ መርመራታት 84 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 77 ካብ ዞባ ማእከል፣ ማለት ሸውዓተ ካብ መወሸቢ ማእከል፣ 70 ድማ ካብ መመርመሪ ማእከላት ኮይኖም፣ ኣድራሽኦም ኣኽርያ፣ ኣርባዕተ ኣስመራ፣ ኣባሻውል፣ ቲራቮሎ፣ በሪኽ፣ ዕዳጋ ሓሙስን ጎዳይፍን፣ ኣርባዕተ ካብ መመርመሪ ማእከላት ዞባ ደቡብ፣ ክልተ ካብ መመርመሪ ማእከላት ዓሰብ ዞባ ደቡባዊ ቀይሕ ባሕሪ፣ ከምኡውን ሓደ ካብ መመርመሪ ማእከላት ዞባ ዓንሰባ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 32 ዜጋታት ሓውዮም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 8419 በጺሑ ኣሎ። 7993 ካብዚኦም ሓውዮም ዝተፋነዉ፣ 82 ብሞት ዝተፈለዩ፣ 344 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 10 ጥሪ 2022። ኣብ ዞባ ዓንሰባ ተወዳደርቲ ስፖርታውያን ንምፍራይ ብውህደትን ብዝሓየለን ክስራሕ መዘኻኸሪ ቀሪቡ። ወኪል ኤሪና ተስፋ ሚካኤል ገብረየስ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ዞባ ዓንሰባ ስፖርታዊ ንጥፈታት ንምግምጋም ብ4 ጥሪ ኣብ ዝተኻየደ ርክብ፣ ተወዳደርቲ ስፖርታውያን ንምፍራይ ብውህደትን ብዝሓየለን ክስራሕ መዘኻኸሪ ቀሪቡ። ዋና ዳይሬክተር ክፍሊ ባህልን ስፖርትን ኣቶ ስራጅ ሓጂ ኣብ ዘስምዖ ቃል፣ ንጥፈታት ስፖርት ኣብቲ ዞባ ነዊሕ ሰረት ከም ዘለዎ ብምጥቃስ፣ ንምድርዑ ተራ ኩሎም ኣካላት ክዓዝዝ ጸዊዑ። ኣብ ዘቕረበ ጸብጻብ፣ ኣብ 2021 ኣብ ቀዳማይ ዲቪዥን ከተማ ከረን ኣብ 16 ጋንታታት ዝተጠርነፉ 480 ስፖርታውያን ከም ተሳተፉ፣ ህዝቢ ከተማ ከረን ድማ ነቲ ውድድራት ብተገዳስነት ከም ተዓዘቦ ክጥቀስ እንከሎ፣ ንመጻኢ እወታዊ ድርኺት ዝፈጥር ንጥፈት ምንባሩ ተሓቢሩ። ኣትሌቲክስ ናይቲ ዞባ ኣብዚ እዋን እዚ ናብ ተወዳዳርነት ከም ተሰጋገረ ዝጠቐሰ እቲ ጸብጻብ፣ ዘይምህላው ኣሰልጣኒ፣ ምንጪ ኣታውን ክለብን ካብ ቀንዲ ብድሆታት ከም ዝኾኑ ኣነጺሩ። ኣብ ቅድድም ብሽክለታ ውድድር ኣብ ከተማ ከረን ጥራይ ምውሳኑ፣ ቁጽሪ ደቂ ኣንስትዮ ተቐዳደምቲ ድማ ከምቲ ዝድለ ዘይምውሳኹን ካብቶም ጉሉሓት ድኻማት ምዃኑ ክንጸር እንከሎ፣ ኣብ መጻኢ ንምእራሙ ክስራሕ ከም ዘድሊ ተገሊጹ። ብዘይካዚ፣ ኣብ ጸወታታት ውሽጢ ገዛ፣ ኩዕሶ መርበብን ሰኪዔትን፣ ከምኡውን ኣብ ያታዊ ስፖርት ዝተሰላሰሉ ንጥፈታት ኣብ ዝተገምገመሉ፣ ኣብ ኩለን ንኡስ ዞባታት ክሰፍሕ ምእንቲ፣ ኣመሓደርቲ ኣበርክቶኦም ክዕዝዙ ምሕጽንታ ቀሪቡ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ እቲ ገምጋም ኣብቲ ዞባ ንዕቤት ስፖርት ትስፉው መድረኽ ከም ዘሎ ዘርኢ ምዃኑ ጠቒሱ፣ ኣብ መጻኢ ንዞባን ሃገርን ዝውክሉ ብቑዓት መንእሰያት ስፖርታውያን ንምምልማል፣ ኣታዊታት ስፖርት ክብ ምባል መሰረታዊ ስለ ዝኾነ፣ ተራ ኩሎም ዝምልከቶም ኣካላት ክዓዝዝ፣ ከምኡ እውን ውዳበ ስፖርት ኣብ ንኡስ ዞባታት ክሰፍሕ ብምዝኽኻር፣ ምምሕዳር ዞባ ዓቕሙ ዘፍቀዶ ከም ዘበርክት ገሊጹ። ኣብ ንኡስ ዞባ ፎሮ ዓድታት ኡምለ፣ ደናሎን ዕመር ቃብረን ውዳበ መንእሰያት ንምድንፋዕ ዝሕግዝ ዘተ ተኻይዱ። እቲ ርክብ ልዕሊ 40 መንእሰያት ንኡስ ዞባ ኣብ ከባቢኦም ዝሰላሰል ዘሎ ልምዓታዊ መደባት ንምዕዛብ ብ1ን 2ን ጥሪ ዑደት ኣብ ዝገበሩሉ ኣጋጣሚ ተኻይዱ። እቶም መንእሰያት መስመር ዓዲ ቀይሕ ፎሮን ኣብ ውሽጢ 5 ዓመታት ኣብቲ ከባቢ ዝተኻየደ ልምዓታዊ ንጥፈታትን ኣብ ዝተዓዘቡሉ፣ ብኣመሓደርቲ ከባብን ሓለፍቲ ትካላትን መብርሂ ተዋሂብዎም። ኣብ ኡምለ ኣብ ዝተኻየደ ርክብ፣ ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ዑስማን ኣሕመዲን፣ ጎኒ ጎኒ እቲ መሰረታዊ ማሕበራዊ ኣገልግሎታት ንምውዳድ ዝግበር ጻዕሪ፣ ማእከላት መንእሰያት ንምህናጽ ኩለን ኣካላት መንግስቲ ኣብ ኣበርክቶ ክገብራ ጸዊዑ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፈ ብወገኑ፣ ቅድሚ ምህናጽ እቲ መስመር ንዝነበረ ብድሆታት ብምጥቃስ፣ ኣብዚ እዋን እዚ ግን ነበርቲ ኣብ ወሰናስን ናይቲ ጽርግያ ክጥርነፉ ስለ ዝጀመሩ፣ ተጠቀምቲ መሰረታዊ ማሕበራዊ ኣገልግሎት ኮይኖም ምህላዎም ብምግላጽ፣ ውዳበ መንእሰያት ንምሕያል ተጀሚሩ ዘሎ መደብ ንምዕዋት ድልውነት ምምሕዳር ኣረጋጊጹ። ኣብቲ ኣጋጣሚ ንሓደ ወርሒ ንዝሰልጠኑ 58 ተምሃሮ ወረቐት ምስክር ተዓዲሉ። ኣብ ዞባ ደቡባዊ ቀይሕ ባሕሪ ብሃማደኤ ኣብ ዝተወደበ ስልጠና ስርሓት ላኻ ዝተሳተፋ ኣለይቲ ስድራ ደቂ ኣንስትዮ ብ6 ጥሪ ተመሪቐን። እዚ ኣብ ምምሕዳር ከባቢ ዋደ ንኡስ ዞባ ደቡብ ደንከል ንዝነብራ 20 ደቂ ኣንስትዮ ዝተዋህበ ናይ ሰለስተ ኣዋርሕ ስልጠና፣ ተሳተፍቲ ንጸጋታት ከባቢአን ብግቡእ ተጠቂመን መነባብሮአን ከመሓይሻ ዝዓለመ እዩ። ሓላፊት ሃማደኤ ዞባ ደቡባዊ ቀይሕ ባሕሪ ወይዘሮ ሳዕድያ ኢብራሂም ኣብቲ ናይ ምምራቕ ስነ ስርዓት ኣብ ዘስምዐቶ ቃል፣ እቲ ስልጠና ኣካል ናይቲ ደቂ ኣንስትዮ ኣፍረይቲ ኮይነን ነብሰን ንክኽእላ ዝካየድ ጻዕሪ ምዃኑ ብምጥቃስ፣ ባህላዊ ናውቲ ሰሪሐን ምንጪ ቁጠባዊ እቶተን ከውሕሳ ከም ዝሕግዘን ገሊጻ። ሞያ ብቐጻሊ ስራሕ ከም ዝምዕብልን ዝሓበረት ወይዘሮ ሳዕድያ፣ ሰልጠንቲ ረኺበንኦ ንዘለዋ ዕድል ብስራሕ ክዕምቕኦ ኣዘኻኺራ። ኣብ ንኡስ ዞባ ሻምብቆ ኣብ ትካላት ንግዲ ብዝግበር ስሩዕ ናይ ምቁጽጻር ዕዮ፣ ንመሸጣ ተዳልዮም ዝጸንሑ ናይ ተጠቃምነት ዕለቶም ዝወደቐ ሃለኽቲ ነገራት ከም ዝውገዱ ተገይሩ። ሓላፊ ኣሃዱ ቁጠባዊ ልምዓት ኣቶ በረኸት መሓሪ ብዛዕባ እቲ ዝተወስደ ስጉምቲ ኣብ ዝሃቦ ሓበሬታ፣ እቶም ናይ ተጠቃምነት ዕለቶም ዝወደቐ ሃለኽቲ ነገራት ከቢድ ጥዕናዊ ሳዕቤናት ስለ ዘለዎም፣ ናብ ተጠቀምቲ ክሽየጡ ብሕጊ ስለ ዘሕትት፣ ነጋዶ ካብቲ ተግባር ክቑጠቡ፣ ዓደግቲ ድማ ኣረጋጊጾም ክገዝኡ ኣዘኻኺሩ። ሓላፊ ከባብያዊ ጥዕና መንእሰይ ገብረሂወት በየነ ብወገኑ፣ ኣብ ርእሲ እቲ ብዝምልከቶም ኣካላት ዝግበር ናይ ምቁጽጻር ስራሕ፣ ህዝቢ ነቶም ኣብቲ ዘይስነ ምግባራውን ዘይሕጋውን ስራሕ ዝተዋፈሩ ኣብ ምቅላዕ እጃሙ ከበርክት ኣተሓሳሲቡ። ሓላፊ ኣሃዱ ቁጽጽርን ስርዓትን ኣቶ ክፍላይ ኣርኣያ ድማ፣ ኣብ ሰብ፣ እንስሳታትን ኣከባብን ጉድኣት ከውርድ ዝኽእል ፍርያት ንመሸጣ ከይውዕል ቀጻሊ ጎስጓሳት ቁጽጽራዊ ስርሓትን ከም ዝካየድ ብምጥቃስ፣ እዚ ምስቲ ዝውሰድ ስጉምትታት ጽቡቕ ውጽኢት ይርከቦ ከም ዘሎ ገሊጹ። ዝስዕብ ዜና ወጻኢ እዩ። ድሕሪ እዚ ሓጻር መሰጋገሪት ክንምለስ። ኣብ ዜና ወጻኢ፣ ሚኒስትሪ ጉዳያት ወጻኢ ቻይና ትማሊ 10 ጥሪ ኣብ ዘውጽኦ መግለጺ፣ ሃገሩ ንስትራቴጂካዊት መሻርኽታ ካዛኪስታን ንምሕጋዝ ድልውቲ ከም ዘላ ኣነጺሩ። ቻይና ብምውሓስ ጸጥታ ብሓፈሻ፣ ምግታእ ሽበራ ድማ ብፍላይ ምስ ካዛኪስታን ሓቢራ ክትሰርሕ ምዃና ሚኒስትሪ ጉዳያት ወጻኢ ቻይና ኣፍሊጡ ኣሎ። ኣቐዲሙ ፕረዚደንት ቻይና ሺ ጂንፒንግ በቲ ጉዳይ ናብ ፕረዚደንት ካዛኪስታን ናይ ደገፍ መልእኽቲ ኣመሓላሊፉ ምንባሩ ይዝከር። ኣብ ካዛኪስታን ንኣስታት ሓደ ሰሙን ብዝቐጸለ ህዝባዊ ናዕቢ፣ ብርክት ዝበሉ ኣባላት ጸጥታ ዝርከብዎም ልዕሊ 170 ሰባት ከም እተቐትሉን ልዕሊ 1000 ከም ዝቖሰሉን ጸብጻባት የረድኡ። ብሰንኪ እቲ ናዕቢ ኣብ ልዕሊ ንብረት ከቢድ ዕንወት ከም ዝወረደን ጸጥታዊ ኩነታት ቀንዲ ከተማ እታ ሃገር ከም እተሃሰየን ይግለጽ። ምስቲ ጉዳይ ብዝተኣሳሰር ልዕሊ 8000 ሰባት ኣብ ትሕቲ ቀይዲ ኣትዮም ከም ዘለዉ ሰብ መዚ ጸጥታ ካዛኪስታን ይሕብሩ። መበገሲ እቲ ናዕቢ ናህሪ ዋጋ ነዳዲ ምዃኑ እኳ ክግለጽ እንተጸንሐ፣ ኢድ ግዳማውያን ወገናት ክህልዎ ከም ዝኽእል ግን ግምታት ኣሎ። ፕረዚደንት ካዛኪስታን ቃስም ጆማርት ቶካየቭ ትማሊ 10 ጥሪ ኣብ ዝሃቦ መግለጺ፣ እቲ ናዕቢ ፈተነ ዕልዋን መንግስቲ ምንባሩ እዩ ገሊጹ። ብሩስያ ዝምራሕ ጸጥታዊ ኪዳን ብጠለብ መንግስቲ ካዛኪስታን ናብታ ሃገር ኣባላት ሰራዊት ልኢኹ ከም ዘሎ ይፍለጥ። እዚ ኣብ ካዛኪስታን ዝተፈጥረ ኩነታት ኣብ ታሪኽ እታ ሃገር እቲ ዝኸፍአ ምንባሩ እዮም ጸብጻባት ዝጠቕሱ። ዝሓለፈ ሸውዓተ ዓመታት እተን ዝለዓለ መጠን ዋዒ ዝተመዝገበለን ምንባረን ጸብጻባት ሜትሮሎጂ ሓቢሮም። ኣብዘን ዝተጠቕሳ ዓመታት ገምጋም መጠን ዓለማዊ ዋዒ ክሳብ 1.2 ዲግሪ ሴንቲግሬድ ከም ዝበጽሐ፣ እዚ ድማ ካብ 1850 ዓመተ ምህረት ንደሓር ካብ ዝተመዝገበ እቲ ዝለዓለ ምንባሩ እቶም ጸብጻባት ብተወሳኺ ኣረዲኦም። እዚ ከምዚ ኢሉ እንከሎ፣ ኣብተን ዓመታት መጠን በከልቲ ጋዛት ካርቦን ዳይኦክሳይድን ሚቴንን እውን ዝለዓለ ምንባሩ ክፍለጥ ተኻኢሉ ኣሎ። 2016 ከምኡውን 2020 ሕልፊ ካልኦት ዓመታት ዝወዓያ ከም ዝነበራ ድማ ኣብቲ ጸብጻብ ተጠቒሱ ኣሎ። ከም ሳዕቤን ናይዚ በብዓመቱ እናወሰኸ ዝመጽእ ዘሎ መጠን ዋዒ፣ ክስተት ባህርያዊ ሓደጋታትን ሳዕቤናቱን እናዛየደ ይመጽእ ከም ዘሎ ይሕበር። ኣብ 2021 ኣብ ኤውሮጳ፣ ኣሜሪካን ካልኦት ከባቢታት ዓለምናን ዝተኸስተ ሓደጋታት ባርዕን ዕልቕልቕን ሳዕቤናት ክሊማዊ ነውጺ ምዃኑ ይጥቀስ። ክሊማዊ ነውጺ ንምግታእ ዝጥቀስ ስጉምትታት ይውሰድ ብዘይምህላዉ፣ እቲ ተርእዮታት በብዓመቱ እናወሰኸ ክመጽእ ከም ዝኽእል ክኢላታት ሜትሮሎጂ ይእምቱ። ሰሜን ኮርያ ሎሚ 11 ጥሪ ባሊስቲክ ሚሳይል ክኸውን ከም ዝኽእል ዝተገልጸ ፈተነ ከም ዘካየደት ደቡብ ኮርያ ገሊጻ። ሰሜን ኮርያ ነዚ ሓድሽ ፈተነ ከም ዘካየደት ዝሕብር ዘሎ ኣብ ውሽጢ ሓደ ሰሙን ንኻልኣይ ግዜኣ እያ። ብ5 ጥሪ ሓሙሽተ ዕጽፊ ፍጥነት ድምጺ ክውንጭፍ ዝኽእል ፈተነ ባሊስቲክ ሚሳይል ዘካየደት ሰሜን ኮርያ ብዛዕባ እዚ ሓድሽ ፈተነ ዝሃበቶ መግለጺ ዛጊት የለን። እዚ ተደጋጋሚ ፈተነታት ቅልውላው ሓውሲ ደሴት ኮርያ ንምህዳእ ንዝካየድ ዲፕሎማስያዊ ጻዕርታት ዝዕንቅፍ ምዃኑ ደቡብ ኮርያ ወቒሳ ኣላ። ነቲ ቅልውላው ንምህዳእ ኣብ 2018 ዝተበገሰ ዲፕሎማስያዊ ፈተነ ብዘይ ዝኾነ ፍረ ከም ዝቐሃመ ጸብጻባት የረድኡ። ኣመሪካን ሩስያን ብጉዳይ ዩክሬን ተፈጢሩ ዘሎ ምትፍናን ንምህዳእ፣ ትማሊ 10 ጥሪ ኣብ ከተማ ጄኔቫ ስዊዘርላንድ ዘካየድኦ ናይ ላዕለዎት ሰብ መዚ ርክብ ዝጥቀስ ውጽኢት ከም ዘይተረኽቦ ተገሊጹ። እቲ ርክብ ኣብ መንጎአን ንዝጸንሐ ምትፍናን ከህድእ ከም ዝኽእል እኳ ክግመት እንተጸንሐ፣ ክልቲኤን ሃገራት ኣብ ሓበራዊ ምርድዳእ ክበጽሓ ከም ዘይከኣላ ግና ተሓቢሩ። መራሕቲ ኣመሪካን ሩስያን ኣቐዲሞም በቲ ጉዳይ ዘካየድዎ ናይ ቴሌፎን ዝርርብ ውጽኢታዊ ከም ዘይነበረ ይጥቀስ። እዚ ከምዚ ኢሉ እንከሎ፣ ሰብ መዚ ሩስያን ኪዳን ሰሜን ኣትላንቲክ ኔቶን ዝመጽእ 12 ጥሪ ብጉዳይ ዩክሬን ኣብ ከተማ ብራስለስ ቤልጁም ተራኺቦም ክዘራረቡ መደብ ኣለዎም። ምስ ዩክሬን ተፈጢሩ ዘሎ ዘይምቅዳው ብዘተ ክዓርፍ እናኸኣለ፣ ኔቶ ንዩክሬን ገዚፍ ኣጽዋር እናዕጠቐ ካልእ ኣንፈት የትሕዞ ከም ዘሎ እያ ሩስያ እትወቅስ። እዚ ኣብ መንጎ ኔቶን ሩስያን ተፈጢሩ ዘሎ ወተሃደራዊ ምትፍናን ንጸጥታ ዞባ ምብራቕ ኤውሮጳ ኣብ ሓደጋ ከእትዎ ከም ዝኽእል ምስቲ ከባቢ ቅርበት ዘለዎም ወገናት የጠንቅቑ። እስራኤል ኒክለሳዊ ስምምዕ ብዘየገድስ ኣገዳሲ ምስ ዝኸውን ኣብ ልዕሊ ኢራን ወተሃደራዊ ስጉምቲ ክትወስድ ከም እትኽእል ኣሚታ። ቀዳማይ ሚኒስተር እስራኤል ናፍታሊ በነት ትማሊ 10 ጥሪ ኣብ ዝሃቦ መግለጺ፣ ሃገሩ እቲ ኣብ መንጎ ኢራንን ሓያላን ሃገራትን ዝካየድ ዘሎ ዲፕሎማስያዊ ንጥፈታት ስጉምቲ ካብ ምውሳድ ከም ዘይዓግታ ኣረዲኡ። ኒክለሳዊ መደባት ኢራን ጸጥታዊ ስግኣት ከም ዝፈጠረላ እትገልጽ እስራኤል፣ ሓያላን ሃገራት ኣብ ልዕሊኣ ወተሃደራዊ ስጉምቲ ክወስዳ ክትጽውዕ ምጽንሓ ይዝከር። ኢራን ብወገና ብዛዕባ ኒክለሳዊ መደባታ ኣብ ስምምዕ ምስ ዘይብጻሕ፣ ንመጠን ምምዕባል ዩራንዩም ከተዕብዮ ምዃና ከተጠንቅቕ ጸኒሓ ኣላ። ብዘይካዚ፣ ኢራን ክመጻ ዝኽእል ስግኣት ንምግታእ ወተሃደራዊ ዓቕማ ከተደንፍዕ ከም ዝጸንሐት ጸብጻባት የረድኡ። እታ ሃገር ንዒላማታት እስራኤል ከምኡውን ኣብቲ ዞባ ንዘሎ መደበራት ኣሜሪካ ከጥቅዕ ዝኽእል ሚሳይላት ከም እትውንን እያ እትሕብር። ናይ መወዳእታ ዜና። ትማሊ 10 ጥሪ ኣብ ምብራቓዊ ሸነኽ ሪፓብሊክ ደቡብ ኣፍሪቃ ብዝተኸስተ ሓደጋታት ዕልቕልቕ ብውሕዱ 10 ሰባት ከም ዝሞቱ ሰብ መዚ ሲቪላዊ ድሕነት እታ ሃገር ሓቢሮም። ብሰንኪ እቲ ተፈጥሮኣዊ ሓደጋ ኣብ ትሕቲ ቅርጺ ብሓፈሻ፣ ኣብ ልዕሊ ኣባይቲ ድማ ብፍላይ ከቢድ ዕንወት ከም ዘውረደ እውን ተገሊጹ። በቲ ሓደጋ ዓሰርተታት ኣሽሓት ነበርቲ ብኣሉታ ተጸልዮም ምህላዎም ሰብ መዚ ደቡብ ኣፍሪቃ ሓቢሮም ኣለዉ። ሓፈሻዊ ዜና ንምዝዛም ኣርእስቲ ክንደግም። ትማሊ ብዝተገብረ መርመራታት 84 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 32 ድማ ተፋንዮም። ኣብ ዞባ ዓንሰባ ተወዳደርቲ ስፖርታውያን ንምፍራይ ብዕቱብ ክስራሕ መዘኻኸሪ ቀሪቡ። ኣብ ደቡባዊ ቀይሕ ባሕሪ ብስርሓት ላኻ ዝሰልጠና ደቂ ኣንስትዮ ተመሪቐን። ቻይና ንካዛኪስታን ኣድላዪ ደገፍ ንምግባር ድልውቲ ከም ዘላ ኣነጺራ። ዝሓለፈ 7 ዓመታት እተን ዝለዓለ መጠን ዋዒ ዝተመዝገበለን ምንባረን ተገሊጹ። ሰሜን ኮርያ ባሊስቲክ ሚሳይል ክኸውን ከም ዝኽእል ዝተገልጸ ፈተነ ኣካይዳ። ናይ ሰዓት ዜና ኣብዚ ይዛዘም። ብሩኽ መዓልቲ።